بناي بيت كريستياننا سرعة مسرت كل جيزي كان مسكرم 16 كشكع مسكرم 23 سلا مسكال يعتخبر دارقا لسومن زاكل سلا مسكال تسبخ تستمهر قدس بيت كريستياننا لمن تأشكع سومن ملو هوا سلا قدس مسكال تستمهر تيلنا قدس بيت كريستياننا مسكال زلو أعزيو زل على ربحتاتيو لأنا لدك سبات تخسك زي قبو أملاخنا أو أريد كيزي مسكال مالت ناي مرقم ناي حيال تفقات ويمكعها سحتات زلو سب حاتيات زلو سب مسكالي مغزعي نيرو لذي نسو فتارينا أملاخنا فتارينا يس كريستوس نصاها بحري منم بدل منم سحتات زي بلو أملاك نسو من تبدلنا ناتنا مرقم ناتنا بدل تشكمو أم مسكال تسقيلو لنا أو بمسكال غعا حتياتنا دمسيسلنا أبسانا دمسيسلنا يقرأ إلونا أو بس إغزابير تسألينا زنبرنا أملخنا فتارينا نيس كريستوس مسفعلو عريقنا يقرأ إلو تعاريقنا أو مس إغزابير تعاريقنا بقسلو قسلنا أحويلنا كوردت كحسر مكرا أوصيو قرما مغوس كبريهونا كبيرنا لذي مسكال مالت كاب حسر كم مكرا كوردت لا كبرز مصنالو كاب صلمات لا برهان تشغاغرنالو ايو مسكال مالت ممكحنا ايو تايبل أب قدماي قرنتوس معراف حادة كاب قزر 18 مسكال لتم عاشو نتم زي أمنو نعشنت ملكتيو أنا لنأمن جن ناجزابير حيل أيو حيلنا أيو ممكحنا أيو مسكال حيل نقبر صلاتنا قاننتي نشنف سيطانات بمسكال يسعرو نمبركوهم مسكال زأكل تمرت مسكال يهو النازل لابئدنا مالتيو كاونا شيطان متقعتي كاونا شيطان فتنا كاونا شيطان زمصم كلهم كفاءتات كندحن مسكال يهونا ايو لزيو لأنا لنأمن جن مسكال حيلنا لنا بصناعتن بصنع امنتن نمسكر مالتيو سلازي مسكال كاموت لا هوت تشغاغرنالو حاتيات مرقم سيطانن نا سيطان سرحت استدمسسلو استشنفلو استسعرلو እዩ መስቀል ማለት ለዚህ መስቀል ንዓለም ብርሃን ገይሩ አይ ማለት እዩ መስቀል ብርሃንና ናበልና ንዝምር ዲያብሎስ በመስቀል ተበቂዑ ተስዒሩ ተቀጥቂጡ ናበልና ንዝምር ካውዚ ተልዕልና ኢና ስለዚህ መስቀል ክበሃል ተሎ ኣብ 21 ግሸን ማርያም ወይም ከዓ ጽባሕ ግሸን ማርያም ይበሃል ንምታይ ታሪኩ መስቀል ግማደ መስቀሉ መጽኡ ኣብ ግሸን ማርያም ኣብኡ ስለዝኣተየ ማለት እዩ ናብቱ ዘሎ ዝተቀደሰ ስፍራ ወይም ከዓ ቤተ ክርስቲያን ናኡ ስለዝመፀ 21 እውን ምስ መስቀል ተተሓሒዙ ዝኽበር ጽባሕ ማለት እዩ ኣብዚ ክንዝንግዖን ክንርስዖን ዘይብልና ግን ናይ መስቀል ረብሓ ካብ ሞት ለህይወት ተሸጋጊርና ካብ ጸልማት ላብ ብርሃን ተሸጋጊርና ናጽነትና ረኺብና ትእምርትና ምልክትና ጽናዕትና ረኺብና ካሊኻ ካብ መስቀል ዝተረብሐና እዩ ዓዊ ብጣዕሚ ኩል ግዜ ካብ ኣእምሮና ካብ ሕሊናና ክርሳዕ ክዝንጋዕ ዘይብሉ ግን እንታይ እተልና ኣብ እግረ መስቀሉ ዝተዋሃበትና ፍሊቲ መመክሒትና መሪሓ መንግስተ ሰማያት ተእትወና ትንክሕትና ዝኾነት ቅድስተ ቅዱሳን ንጽሕተ ንጹሃን ድንግል ማርያም ወላዲተ ኣምላክ እያ ኣብ ዮሐንስ ወንጌል ምዕራፍ 19 ካብ 25 ቁጥሪ ክነንብብ ተለና ታሽካዕ መጨረሻ ዝኩሉ መከራ ናተሰቐለ ናተገረፈ እናሞተ ኣብ እግሪ መስቀሉ ተረኺባ ዝበኸየት መከራ ዝተቐበለት ዮሐንስ ፍቅረ እግዚእ እውን ምስኣ ካብ እግሪ መስቀል ከይተፈለየ ስለዝተረኸበ
ለዮሐንስ ፍቅረ እግዚእ ወይም ከዓ ወልደ ነጎድጓድ ወይም ከዓ ዮሐንስ ወንጌላዊ ድንግል ማርያም ሽልማት ኮይና ተዋህባታ እያ ዓባይ ሽልማት እያ ናይ ሽልማት ኩሉ ዝለዓለት ዝኸበረት هو ካብ ሽልማት ኩሉ ዝበለጠት ድንግል ማርያም እያ ድንግል ማርያም ማርያም ማለት መሪሓ ገነት መንግስት ሰማያት ተእቲ ማለት እዩ ማርያም ማለት ማር ናይ ምድሪ ጥዑም ምግቢ እዩ መዓር ያም ከዓ ሰማያዊ ጥዑም ምግቢ እዩ ብምድሪ ብሰማይ ዝኽጥዕምቲ ኢኺ እዩ እዛ ጥዕምቲ ዝኾነት ኣዶ እቲ ዝመረረ ህይወትና ተጥዕመልና እቲ ዝጸለመ ህይወትና ተብርህልና እቲ ዝሰኣናዮ እቲ ዝጸገመና ኣብ ጓዳና ኣብ ገዛና ኣትያ ተባርኸልና ድንግል ማርያም ምርካብ ኣበይ እሞ ዕድለኛታት ኢና ድንግል ማርያም እኖ ኣዶ መመክሕት ገይራ ከም ውህብቶ ዝተዋሃበትና ሽልማት ናይ መስቀል ኮይና ዝተዋሃበትና ዕድለኛታት ኢና ለእግዚአብሔር ወግሕ ፅሕያ ኩል ግዜ ክነመስግኖ ይግባእ ብጣዕሚ ከማና ዝተዓደለለ ኣብ ዓለም ውህብተና እያ ድንግል ማርያም መጽሓፍ ቅዱስና ምስክርና እዩ ስለዚ ድንግል ማርያም ናይ መስቀል ኣብ እግሪ መስቀሉ ዝተዋሃበትና ፍልይቲ ውህብተና ረብሓና እያ መመክሒትና እያ ተስፋና እያ እሳ ናይ መንገድና ስንቂ እያ ኣብ ሕማምና ግዜ ብጸሎታ ትፍውሰና ተድሕነና መሪሓ ገነት መንግስተ ሰማያት ተእትወና ፍልይቲ ውህብተና እያ ስለዚ መስቀል ብዝዘከርና ቁፅሪ 21 መስከረም ብዝዘከርና ግማደ መስቀሉ ብዝዘከርና ቁፅሪ እታ ኣብ እግሪ መስቀሉ ዝተዋሃበትና ንጽሕተ ንጹሃን ቅድስተ ቅዱሳን ድንግል ማርያም ክንዝንግዓ የብልናን ናይ ቅዱስ መስቀሉ በረከት ረድኤት ናይ ድንግል ማርያም ጸሎታ ኣማላጅነታ ቃል ኪዳና ኩላትና ይሕደር ወስብሐት ለእግዚአብሔር